ይጽንሐልና፣ ናይ ኩሉ ይጽንሐልና። እንታይ ኢኻ ኾንካ? እዚ ዕምበባ ዝመስል ገጽካ ነበረስ ሎሚ ለማቕነ ዕይን ኢልካ ሹፍ ኢልወኒ። እንታይ ኢኻ ኾንካ? ዋይ መንዲለይ፣ ዘይነገርኩኹም ባይ እኒኦኹ። ትማሊ ምሸት እኮ እየ በሪ ከፊተ እየ ደቂሰ። በሪ ክዓጻ። በዚኣ መጽያ ዘይትበሃል ኣብዛ ከንፈረይ ትዓርፍ ማለት እዩ። እሺ። ብድሕሪ ከንፈረይ ከዓ ማለት እዩ። ጠሰስ ኢላ ወራ እዛ ክሳደይ እዚኣ። ማ ተብለት። ጽብቕቲ ዲኻ? ዋ፣ እንታ ጽንሑ እንዶ። ዋ፣ ነይርኩም ዲኹም? ኣይ። እሞ ስምዑና፣ ኣውዱና። እሺ። ካብኡ ወሪዳ። እወ። ናብ ደረተይ፣ ኣብዚ ሰፊሕ ደረተይ ከይዳ ጠንቀላዕላዕ። ሟ። በሉ ወድዎ። ሪኢኹማ ዲኹም? እ? ሪኢኹማ ዲኹም? ኣየ፣ ይቐርን ሰዓማ ኢለ እየ። ኣነ ከዓ ተምራት ከይደ። ኣብርህ። ጥራይ ነብሳ ወፂኣ ረኺብካያ። ኣንታ ክንደይ ክትሽኩሉ? ንገሩና በሉ፣ ንገሩኒ። እ? ንገሩኒ። ኣይ፣ ንገረኒ እባ። ዋ፣ እሞ ወፂኣ ከይዳ። ወፂኣ ከይዳ? እወ፣ ወፂኣ ከይዳ። ዋ፣ እንታይ ድያ? ጣንጡ። ኩዕላይ ሰለል፣ ኩዕላይ ሰለል፣ ኩዕላይ ሰለል። ይነበርኩኻ። እታ መሓዛ ሒዘያ ኣለኹ። ካብ ጽብቕትን ብልጽትን ተሃፍታምን ሒዘያ ኣለኹ። ዌልካም ዲቮራ። የስ። ዲቮራ። ዌልካም። መልክዓ ዶ ሪኢኻያ? ወርቂ። ወርቂ። ኣንታ ብወርቂ ድያ ትሕጸብ? ኣንታ ብመዓር፣ መዓር፣ ብመዓር ድያ ትሕጸብ? ብቀስሚ ድያ ትሕጸብ? ዲያስፖራ ወሲዱ መንዲል፣ መንዲል፣ መንደር ምልስ። ገና ኣምላኽ ዓዲ ረጊጸ ብሰላም ተመስገን ሃኒ ክረኽቦ እየ። መዓዝ እያ ትመጽእ? ሃኒ! ኦይ፣ ሃኒ ረኺበዮ፣ ሃኒ መዓረይ። ሃኒ! ኣይመጽእን። ኣንታ ንመን ድያ? ኣነ፣ ኣነ እያ። ብጣዕሚ እየ መስኪነ ዮሃኒ፣ ንዓኻ ብምርካበይ። ንመን? ሃኒ፣ ብዘይ ብኣኻ ክኸውን ኣይክእልን እየ ሃኒ ትብለኒ ነበርካ እኮ እየ። ከመይ ጌርካ ትርስዖ? ኣይፈለጥኩኹን። ሃኒ፣ ኣነ እኮ ዲቦራ እየ። ዲቦራ እየ ሃኒ። ዲቦራ እዩ። ከመይ ጌርካ ኣይፈልጠክን እየ ክትብለኒ ትኽእል? ሰመት መነ ክንምርዖ ምሽ ተወዲኡ መርዓና? ንስኹም ዲቦራ ኢኹም? ኣብ ምልክዕቲ ጽብቕቲ ቀያሕ። ካብ ወርቂ ተረሳሕስ ንስኽን ኢኽን? ኣጋጣሚ ናይዚ መንገዲ ምናምን እዩ ኮንዲሽን ተቀያይሩኒ። ኣነ ባዕለይ እየ በጃኻ። እታ ኣየር ተቀያይሩኒ። ዕድመ ተቀያይርክን እምበር። ዕድመኽን ዕድመ ተቀያይሩ። ሓዊስኩኒ። ኣነ እኮ ምርዓወካ እየ መፂ ሃኒ። ጋሻና ኣመሪካ ገገን ምናልባት ናተይ ዕላማሲ ካሊእ እዩ። አስቸኳይ ዜና ለሁላችሁም ኢትዮጵያውያን፣ ወጋገን ባንክ ለሁሉም ከስተመሬ 100 100,000 ብር እሸልማለሁ ብለዋል። የስ! ብላችሁ ምን ልትሉ ነበር? እንታይ ኾንኪ ማሂዋይ? ግን ሓዳር ነገር ክብለኪ ተለኹስ እምቢ ትብልኒ። ሰለስተ ነገር ለይማላእኻ መቸም እየ ለይምርዐየካ። እሺ፣ እንታይ እዮም ንሶም? መጀመርያ ሃፍታም ትኾን እኒካ። እሞ ኣነ እኮ ብጣዕሚ እየ ሃፍታም። ካልኣይ ለለ ቆንጆ ትኾን እኒካ። እሞ ኣነ እኮ ብጣዕሚ እየ ቆንጆ። ሳልሳይ ነገር ለለ፣ እዚ ዋና ነገር ማለት እዩ፣ ለይግመት ወዲ ትኾን እኒካ፣ ለይግመት። ኣዋዳ? እወ። ኦኬ፣ ኦኬ። እስኪ ሓንቲ ሻ ክድውል ስልኪ ኸራዩ። ኦኬ፣ ኦኬ፣ ኦኬ። ወይ፣ ኣታ ስልከይ! ኣናይ ግመቲ። ጥዑይ ድኻ ግን? ኣይ፣ ስሕደግ እዮ ማሂዋይ። እንታይ ኢኺ ሎማዓንቲ ሽኩር ኢኺ? ሎማዓንቲ ብጣዕሚ ቆንጆ ኮንኪ ተራኢኽኒ። ኣይግመት ኣነ። ዋ፣ ትቐትለኒ ድኻ ደሊኻ? ስሕደግ እዮ ማሂዋይ። ቁም ይውሊ ድሕሪ ማሂዋይ። እዛ መዓልቲ እዚኣ ንብዙሕ ዓመት እየ ተጸብየያ። ሎማዓንቲ ሓድሽ ህይወት፣ ሓድሽ ምዕራፍ ዝኸፍተሉ መዓልቲ ማሂዋይ። እዛ መዓልቲ እዚኣ ናየና ንኣኺ። ኣነ ኣምኒ። ማሂዋይ። ዋ፣ ኣንተ እንታይ ትገብር ኣለኻ? ትሓር ኣለኻ ድዩ? ኣነ ኣይግመቲ። እንታይ ደኣ ኾንኪ? እንታይ ኢኻ ባስኻ? ሰብኣይኪ። ኣኽልኻ ሰብ ወደይ ስኻስ። ሰብ ወዲ ሰብኣይ ይበልዎ እምበር ስኻስ እንታይ ካብ ወደይ ስኻስ? ገዛ ኢልክኒ፣ እ? ሰሪሐ ኢልኪ፣ መኪና ኢልክኒ፣ ገዛ ኢልኪ፣ ቤተሰብኪ ለዊጠ ኢልኪ፣ እንታይ ደኣ እሞ? ብቐትሪ ድኹም፣ ብለይቲ ድኹም። ኣነ ደኣ እንታይ ዶ ይጎድለኒ እዩ? እንታይ ከነይካ? ኩሉ ከማልኤልኪ እየ ማዕሪተይ። ወዲ ኣነስ እንታይ ነይርኒ መርገም። ካብ ንኣኻ ዝምርዖ ንሸይጣን ከም ተመርዖ ምሕሸኒ። ዘመድ ይዋሰብ ድዩ? እሞ ሓዊ። ዳኒ ዓርከይ። ንመን ኢና ትመርጽ ይመስለካ ሜሪ? ባዕ፣ ኣታ ትመርጾ ደኣ እሞ ልባ እንዲ ዘሎ። እ? ባዕላ እያ ትፈልጦ እምበር፣ ግን ወዲ ኣነስ ይፈርሕ። ከምዚ ንኽልቴኹም ኣይደለኩምን ትብለና ይመስለኒ። ዋ፣ ጣቕላ። ከምኡ ደኣ ከመይ ገይራ? ስማዕ እስኪ፣ ተናእስ ኣነ ንስኻ ነፈላለ ኣለና። ንዓያ ክትመርጽ። ውይ፣ ውይ፣ መጽያ ወረ። ሓዊ። ሜሪ። ሜሪ ሽኮር። እሞ ሜሪ፣ ወይ። ትማሊ ዝበልናኪ እንታይ ሓሲብኪ? ወይ፣ ኣነስ ምንም ኣይሓሰብኩን፣ በቃ ንኽልቴኹም ብማዕረ እየ ዘፍቅረኩም። ዋ፣ ከምኡ ደኣ ከመይ ገይሩ ክኸውን? ካብ ክልቴና እማ ሓደ ኢና ክትመርጺ ኣለኪ ግድን። እወ ሜሪየ፣ ደሓን ኣጆኺ ኣይትሰከፊ። ካብ ክልቴና ንሓደ ኢና ምረፂ። ንሕና ብምርጫኺ ንስማዕማዕ ኢና። ዋሞ ንዓይ ክልቴኹም ማዕረ ኢኹም። ከመይ ጌርካ ከምኡ ክኸውን ይኽእል? ዋ ስምዕ እንዶ፣ ተናእሳኒ ንስን ክፈላለ ኣለና። ኣነ ብኩሉ ነገር ይበልፅዋ፣ ብመልክዕ ይበልፆ፣ ብገንዘብ ይበልፆ፣ ብጉልበት ይበልፆ። እዚ እንታይ ደለዎ እዩ? ከመይ ጌርኪ ምስዚ ማዕረ ተምፅና ትኽእሊ? እሞ ኣነ ሙሉእ ለይቲ ሓስየ ምንም ለውጢ የምፃኹም። ንክልቴኹም ብማዕረ እየ ዘፍቅረኩም። ግን ብዛዕባይ ክትፈልጥዎ ዝደለኹ ነገር ድማ ኣሎ። እንታይ? ኣነ ኣቦን ኣደን የብለይን። ኣነ እንዳ ኣርፋን እየ ዓብየ። ሓኪም ድማ ክወልድ ከም ዘይክእል ነጊርኒ እዩ። ነዚ ኣሚኑ ምሳይ ክውድእ ዝደሊ ሰብ ተልዩ ንዓይ ጸገም የብሉን። ሜሪ፣ ጓል መን ምዃንኪ ብዘየገድስ ሰብ ምዃንኪ ጥራሕ ንዓይ እኹል እዩ። እቲ ክወልድ ኣይክእልን እየ ዝበልክዮ ድማ ደሓን ፈጣሪ ይፈልጥ። ኣነ ብጣዕሚ እየ ዘፍቅረኪ። ኣነ እውን ብጣዕሚ እየ ዘፍቅረካ። እቲ ዓንተወይ ዝበልኩኹም ከዓ ሓሶት እዩ፣ ንፈተና ኢለ እየ። እሞ እዛ ቆልዓሲ እንታይ ርኢኽሉ ኢኺ ምሳይ ክነብር ትብሊ? ክስታይ ክሪእኽሉ እስቲ ንገርኒ። ኣነስ ብጣዕሚ እየ ልፈትዮ። እንታይ እሞ ገይርልኪ እኮ ይብሉኻ ኣነ። ደገ ይምሺ። እሺ፣ ሓደ። ናይ ስራሕ ሰብ እዩ። ክልተ። ብዙሕ መስዋእቲ እዩ ከፊሉለይ። እንታይ ተድዩ ከፊሉለይ መሲልካ? ሰለስተ። ጽናሕ እባ ክነግረካ። እሺ ንገርኒ፣ እንታይ እዩ ገይርልኺ? ሓደ መዓልቲ ሓሚመ ከለኹ እኮ ደምና ኮላሊት እሱ እዩ ለጊሱለይ። ደምና ኮላሊት ለጊሱለይ ኢልኺ ኢኺ ክምርዖ ትብልኺ? እዎ። ደምና ኮላሊት ተለጊሱልኺማ ይኾን እዩ ብስሩ። እንታይ ኮይኑሉ ይኾን? ብስጋ ተዛሚድና ኢና። ኣታ ዘይሰማዕኹ ናይ ሕጂ እንድየ ሰሚዐ እንተ ሓንጎለይ። ግንድስ ኢልካ፣ ትግንደስ ዘይትመስል። ፈሊጥካኒ ዶ ኸንታ ሓንጎለይ? መጭነቕ እየ እኮ። ምስ ሕማማት ክፋለጥ ቢዚ ካብ ዝኾን ነዊሕ እንድየ ገይረ መጭነቐይ። ኣንታ ገብሩ እንኮ ከምዚኣ ኢላ እያ ጀሚራቶ። ትማልስ ተኣምር እየ። እንታይ ተኣምሩ? እንታይ ተመስገን። ኣንታ ተገሊጽልካ ግዲ። ዋ። እንታይ ደኣ ርኢኻ? ሮናልዶስ ስቴሎ ገይሩ ድርግም ቢልዎ ጎል ኣእትዩ። ብዛዕባ ኩዕሾ ስቴሎ ትዛረብ ንባዕልኻ ሕማም ስቴሎ ገይሩ ኣእትዩካ እኒሄስ። ንመን እየ ዝሓቶ? ኣቤት። እንታይ ዘለኩም ርጉም ሰብኣይ ኢኹም? ደርሆይ ከምዚኣ ጌርኩም ሸርኩም መጽኒኹም። ጋና ክሰውረ እየ፣ ክሰውረ እየ ጋና። እንታይ ገይረኩም? እንታይ ገይረኩም? ነዛ ትሕቲ ዕድመ ደርሆይ ኣብዚኣ ክኳሽ ማርኮ። ኣነ ድማ እግሩ ድኽም ስብር ኣቢለዮ። ሰብ እንተኣርግማ መከራ እዩ። ደርሆስ ብሓደ እንተወዓለት ሽግር ኣለዎ። እሞ ይድገም፣ ይድገም፣ እታ ሓንቲ እግሩ ድግም ኣቢለ ስንክል ኣቢለ ኮፍ ከብሎ እየ ገዛ። ኣቱም በኩናይ ስለሚንካ እኮ ሓደ ሰሙን ኣጽንሑና ዝበሃል። ይርዳእኺ። እሺ፣ እንታይ ዓይነት ወዲ ኢኻ ሒዝካልና መጺኻ? በቃ ዝተመቸካ ለኣኻ ግበረለይ። ዝተመቸካ ማለት? ኣነ ድየ ክደርፎ? እስቲ ሜጀርካ እንታይ እዩ? ሜጀረይ ኣምባሰ ኣንቺሆየ ኣውታት እዩ፣ ካብ ኣውታት ይሓልፍ። ከመይ ማለት እዩ እዚ? ኣንቺሆየ። እስቲ ቴምፖኻ ከ? ቴምፕሬቸር 100 ዲግሪ ተትኾን ደስ በሃሊ። 100 ሴንቲግሬድ። እዋ። ማለት ኣበሃህላይ ከመይ ድዩ? ፍጥነቱ ናቲ ሙዚቃ ፓወሩ እየ ነግረካ ኣለኹ። ብሓፈሻ እንትን እየ ሓሲባ፣ ፍጥነቱ ፍጥን ኢሉስ ኢሉ ፍዝዝ ዝበለ። ሃምኡ ዓይነት ቅዲ የለይ ክሳብ ኸዚ። እዎ፣ ግን ሃምዞም ናሎም ደረፍቲ እየ ደልየ፣ ሃምዞም ና ኸዚ ዝድረፍሉ እየ ደልየ፣ ሃምዞም ና ኸዚ ደረፍቲ። እሞ እስቲ ግጥምኻ እስቲ ኣስምዓና እስቲ ግጥሚ። እሱ ኢለ ንጀምር። ጀምራ እስቲ። ቀጽል እባ። ግጥምኻ ኣስምዓና። ግጥሚ ማለ የብሉ። ግጥሚ የብሉ። እስቲ ዜማኻ ከ? ዜማ ለየ ገበርኩሊ። እንታይ ዲኻ ሒዝካ መጺኻ ላብዚ? ተልሂት። ተጠርጣሪ ድዩ ይኾን ይብለካ ኣለኹ። ኣያ ምርጽ፣ ኣያ ምርጽ። ኣበይ፣ ኣበይ? ስምዒ ደስኹም። መን እዮም ንሓወይ መስኩር ኢልኩም? ተጠርጣሪ እዩ ወረ። እንታይ? ተጠርጣሪ እዩ። ዋ። ዝሓተትኩም ዶ መልሲ? ኣነስ ዝሓተትኩኻ ዶ መልሲ? ተጠርጣሪ እዩ ወረ። ዋ። እሞሲ ዝሓተትኩኹም መልሱ። መን እዩ መስኩር ኢልኩም የለኩም ኣለኹ ኣነ። ኣነ ለለ እንታይ ይብለካ ኣለኹ መሲልካሲ? ተጠርጣሪ ድዩ ይኾን ይብለካ ኣለኹ። ዋ። ተጠርጣሪ ባ? እሞ ኣነ ለለ ጠርጢረ እየ ያ። እንታይ? ኣባ ሓጎይ፣ ትምርዓወኒ ጓል ረኺበ ኣለኹ፣ ምርዖ። ወይለከይ ሽሻይ፣ እሞ ሕጂ ደኣ ለቢምካ ኢኻ፣ ወረ ጌና ክትሕጎስ ኢኻ። ምስ መኽሰባ ኢኻ ኣምጺአያ፣ ቆልዓ ኣለዋ ኣብ ከብዳ፣ ጥንስቲ እያ። ዝጠነሰት እንዳበልካኒ ደኣ ከመይ ገይረ ክሕጎስ? እንታይ ክትገብረልካ ዝጠነሰት ጓል? ኣንታ ኣባ ሓጎይ፣ እንታይ እዚ ጠባይካ ደይርድኣካ? ብቐዳማይ ዶ በጊዕ ክንገዝእ ምስ ከድና ጥንስቲ እያ ምስ በለካ እቲ ዋናኣ ሕጉስ ኢልካ? እሞ ከመይ ገይረ ክሕጎስ? እዛ ጓል ካባኻ ደይጠነሰት? እታ በጊዕ ኸ ካባኻ ዶ ጠኒሳ? ከም ነባሪ ዓሳ ኣብ ባሕሪ ኣትዩ ዝገማጥሎ ዝሕምሶ፣ ንስኺ እውን ኣብ ልቢ ኣቲኺ እንዳሓመስኪ እንዳተገማጠልኪ። ንኹሉ ነገር ይብለኪ ኣለኹ፣ ናይ መጀመርያ ኢኺ። ስልኪ። ኣይ፣ ቸኮለ ደዊላ፣ ቸኮለ። ሄሎ፣ ቸኮለ። መንዲል። ከመይ ከ? እሞኸ? ሰላም ዲኻ? ኣታ ኣለና፣ ኣለና። ኣበይ ኾንካ ዳይ? ምስ ሰበይተይ ኮይነ እየ እኮ ዘዋግዐካ ዘለኹ። እስከ ኣራኽበና። ሄሎ። ሜሪ። ኧረ ሜሪ ኣይኮንኩ። ኦ፣ ሄለን ሽኮር። ታወይቲ ሄለን እያ። እሞ ሰምሃር። ሰምሃር? ሰምሃር። ጓል እኮ እያ፣ ጓል እኮ እያ። ቸኮለ ድዩ? እወ፣ ቸኮለ፣ ቸኮለ። ወጋሕታ፣ ወጋሕታ። ወጊሕሉ እውን እኮ እኒኤ። ወጋሕታ። ጓል ሓትነይ። እሞ ሃኒ ኢኺ በቃ። ሃኒ? ጓል እሞይ፣ ንጓል እሞይስ ጓል እሞ ኣትወዳ። ዋዕቲ እሞ እንድዕድክዋ። እሞ መዓት ኣንስቲ እየን ዘለኦ። መዓት? ኣይ መዓት እንድየን። ምስ ሃኒኻ ኩን። እሺ፣ በሳ። ሜላት ወይ ሜላት ፍቕረይ፣ እባክህ ደቂቃ ስጪኝ። ሜላት ፍቕረይ ወይ ሜላት፣ ኧረ በይዛኺ ኣይትሙትኒ፣ ሜሉዋይ ፍቕረይ፣ ፍቕረይ ተለመደ ብዘይ ስምዓኒ ይኾኒ። ሜሉዋይ ፍቕረይ፣ ሜሉዋይ ፍቕረይ። ኣታ ሜሉዋይ ፍቕረይ፣ ሜሉዋይ ፍቕረይ፣ ሞይታ፣ ሜሉዋይ ፍቕረይ፣ ሞይታ፣ ሜሉዋይ፣ ሜሉዋይ፣ ብራዘር፣ ሜሉዋይ፣ ሜሉዋይ። ኣታ ፍቕረይ ነገር ትብሎ መስለኒ። ኣታ ወንዲ ሓሊፉ እንዴ ታሪክ ሓሊፉ መስልካ? ወይ፣ ወይ፣ እዚ ሜላት። ወይ፣ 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 ወ፣ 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 ወ። ሜላት እኮ ፍቕረይ እኮ፣ ፍቕረኛ፣ ዓሊ። ኣላ። ፍቕረኛ ኢና ሜላት። ኣታ ምሳይ እንዴ፣ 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 ሓሊፍና እንዴ። ወይ። መሓልስቲ። ኣዚኦም ኣቕርተይ ትኹን ለካ ኣለኹ፣ ባይ። ኣታ ሜላት እኮ ናይ ፍቕረኛ እኮ እያ። መሓልስቲ። ሞይተን ሕደር። ኣይኣምነካ፣ ኣይኣምነካ። ኣነ ኣይኣምነካ። ምስክር ምስ። ዋታ ንዓን ግብር፣ ንዓን ግብር ብዛኻ። ሜላት ትታውቂያለሽ? ሜላት? ሰበይቱ እንዴት ተጸርኮም ሰንዱ ሓጥከም? ሳኸተኒ ከምስክር። ነይ ምስክር። እስቲ፣ ንዓን ግብር። ምስ ሜላት 10 ዓመት ኣሕሊፎም። ታምሉ ሓጥና ነገር ነው። ድንኩል። ኣሚንካ ዶ? ዋ፣ ኣሚነ፣ ኣሚነ። ኣላ ኣሚነካ። ታሞ። እዛ ኸልቢ። ጨብስ። ምሕና ድረፍና ጨብስ። ጨብስ ለታማ። ዋ፣ ዋ፣ እዛ ኸልቢ። ታይ። ማዘር። ኣቤት ዝወደይ። መላ ወጊፈ፣ ማራ ኻዕ ጀዊዕኒ። ቬትናም፣ ቬትናም እንዳደከልኩ ሸሽዋየ ጉርሸየ ዲን ይብል ኣለኹ። ንእኩላ ዝኸውን ቸንቶ ወይ ድኦ ቸንቶ እንተሃሊክን ግጨዋኒ ማዘር። በስመ ኣብ ወወልድ ወመንፈስ ቅዱስ። ዋይ፣ ኣታ ከመይ ከመይ እዮም ዝመጹኒ? ንዓስከ ዝወደይ። ማዙ። ንዓስከ ዝወደይ። እንታይ እዩ ዝብለኒ ዘሎ? እስከ ተርጉመለይ እስከ፣ እንታይ እዩ ዝብል ዘሎ? ድገመሉማ፣ ድገመሉ ንዑ። ዋይ ሞሰብ፣ እዚ ኩሉ ሕክያስ ክዝውዶ ከልየ ኣለኹ። እንታይ እዩ ዝበለ? ዋይ ሞሰብ፣ እዚ ኩሉ ሕክያስ ክዝውዶ ከልየ ኣለኹ እዩ ዘለ። ኣታ ንሱ ኣይሰምዖ ድየ ኣለኹን? ትርጉሙ እየ ዝብለካ ዘለኹ። ክንደይ ትኸፍላ? ኣበይ? ስም ዲኹም ኣየምሮ ትበሃሉ? እዮ፣ እስኻ እባ። ትረ ጠቕልለ መን እዮም ሓወይ? ዋ። እንታይ ዲኹም ኾንኩም? ንስኹም መንግስቲ ናጻ ዲኹም ተቸግሩ? ዋ። ቦሰርካ መን ኢኹም ንስኹም? እንታይ ኢኹም? ንሕናማ ናይ መንግስቲ ኣካላት። ኣቤት? ናይ መንግስቲ ኣካላት። ዋ። እሞ ኣነ እኮ መንግስቲ እየ ብኣካላቱ ተጸሪፈ እየ። ለማኒ ፍቕሪ። እንታይ በልኪ? ለማኒ ፍቕሪ። ኣብዚ ቆልዓ እያ እኮ። ስቕ እምበር ንስኻ መን ኢኺ ምጣይ? ምውዕ ነዘኒ። ብዘይ ብኣይስ ካልእ ፍቕረኛ እኒኤቶ? መን እየ? ኣጓት ተወልኩኸ። ምስ ኩሉ ስለ ዝጫወት ስለ ዝስሕቕ እያ ከምኡ ትብል ዘላ። ልበይ ምሳኺ ጥራይ እዩ ዝብል። ብዝኾነ እዩ ዘፍቅር። ብዝኾነ? ሶሊ። ብዝረኣየ ዘፍቅር። ብዝረኣየ? ኣይኮነን ሶሊ፣ ጽንሒ። ስደድኒ ከይትሕዘኒ። ሽሕ ታሪክ ሽሕ ዘፍቅር። ፍሪክ። ፍሪከይ፣ ኣነ እንታይ ገይረ? ማይ ዘረት ጓላይ ትውዳእ ኣይደሊ። እምቧዕ። እምበኣር ተዛሪኽና ኣለ። ኣታ ዝሓፍትኻ ደኣ ኣበይ ቀርያ? ምስ ትጀራጀንላ። ትጀራጀንላ? ኣታ ምስቲ ቆርማድ ኣቤል ዝበሃል ብቻ ከይኾን። እወ። ጓልኹም ተዘይበላሽያስ ኣይዓርፍን ድዩ ኢሉኒ እዮም። ኣነ ለሲ ኣውራኹ ከበላሽየሉ እየ። ኤይ፣ እዛ ጉዳም ሓረዳ ትጉዳም፣ ሓዳር ፈቲሓስ ዕጥራ ለቢዳ፣ ሓደ ተፍቅር ሓደ ትቕይር ዓይና ይዘውር፣ ሓሚማ ድያ በይና ትሓድር። ምቁረይ፣ ብዘይ ንስኻ እኮ ካብቶም ኣወዳት ኣንሽቶ ኮይኖም እዮም ዝስምዑኒ። ዋይ፣ ኣነ ለሰበይቲ ኮይነ ይስማዕ ኣለኹ ማለት ድዩ? ምቅርተይ፣ ኣነ ኸስ ብጣዕሚ እኮ ቅርሺ ዘድልየኒ ኣሎ። ችግር የብሉን ባቢ፣ ክዳን ገዚእ ኢለ ቅርሺ ክቕበሎ እየ እሞ ካብኡ ንዓኻ ክህበካ እየ። ውይ፣ ውዛ ርግምቲ ጸኒሓስ ናይ እናኣዋረቕ ለኽትወያ እዛ ሰባ። ውይ፣ ውይ፣ ኣይትወኺ። ደቂ ነይ ሰላኻትኩም 90,000 ፎሎወር ኣቲና ኔና። ንኽድ ናብ 100,000። ይዕብለክ። ፈትዮም ከም ሲኖ ኸ። ሰውት እስኪ ፈትሖም ኸ። ገብራይ። ከይብለክ ክትቆጥሮም እያ ኩሎም። ዓዲ ሙሉእ ዘይትብለክ። ሕዚ ይብለክ ከለኹ ናይ መጨረሻ እዩ። ሓደ ንዓኻ ዝመስል ረኺበ ከለኹ። እሺ። ልበው እግሪ እየ ረኺበልኩም እኒአኹ። ካብታ ሓደ ክተሳኒ ኢኹም። ኣነ ክተሳኒ ዘይኮንኩ ደልየ እኒአኹ። ሰብ ዝወፅኣ እግሩ፣ እ? እኽሊ ስፍር ስፍር ስርቕ ስርቕ ኣቢልኪ ኣብዛ እንታይ ክትገብሪ ትኸዲ ዘለኺ? ምፅእ። እኽሊ ምስ ሓዝኪ ትድውልለይ። እሺ። እፎ ኣይትበሊ። ቁም ነገር ስርሒ እዚ። እወ። ተረዲእኩ ዶ? እወ። እስኪ ናቲ፣ እኽሊ። ለካ መዓልቲ መዓልቲ ዝውዳእ ዘሎ ዝበላዕኹ ከዓ መሲልኒ። ሓቀ ናይ ደኣ ኣብሻይ። ካብ ገዛ ከዓ እኽሊ ሒዙ ዝወፀ ሰብ ኢላትኒ። ተመን ርዝ ርዙ። ካሶንጎ፣ የ፣ የ። I feel good. ደረረረረ። ኣው! ሰላማት፣ ብዙሓት ሰባት ኣታ ማዕጣ ጥሬሳ ገለገለ ትብልኒ። ቀጢን ምዃነ ይፈልጥ። ካብኡ ተወሳኺ ለለ ምሓጋጽ መልክዑ ሕማቕ ስኢሉ ግዛዕ ልመስል ትብልኒ። ፈልጦ፣ ቅድመኹም ሲ መልክዕ ይፈልጦ። ልዕሊ ኢኻ። ኣጸብቐ ቢለስ ልዕሌኹም ሲ ብ100% ትበልጽ። ብምንታይ? ኮንፊደንስ ሳያኒኣትኒ ኢለ እየ። ወዲ ዝደረማም ከይተሕልፎታ። ሄሎ። ሕዳጊ፣ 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 ሕዳጊ። ኣታ ቆልዓ፣ መዝገብ ከይትጋገ፣ ጽቢካ መዝገብ። ትሕቲ 50 ከኣ ኣይትቀበል ኢኻ። ሄሎ። እወ። ወረካሎ። ኣንታ ታይ ሓዘን ዘይፍለየ ገዛ። ዋ፣ ኩሉ ሻዕ ሓዘን። ሄሎ። ኣንታ በረ ሓወይ ትርኢ ኣለኻ። ቀስ ብቀስ እቶም ቤተሰብና ተቆልዮም ተወዲኦም። ክላ ግደፈና በላይ። ምስ ደስ ክትፈቱ ሰብኣይካ መዓት ኢኻ። ወይለከ። ዋ፣ ኣብ ወርሒ ሸውዓተ ግዜ ሓዘን ክትገብር። ኣቱም ኣቦ ከመይ ይበሃል ንሓዘን ይኣኽሎ ኣይትፍረዱ። ስቕ በል ንስኻ ሕዚ ዘይትፈልጦ ነገር እኒአካ። ዋ፣ ብስሩ ሕዚ ኸ እንታይ ካይ ሞይትካ? ንጓሎም ወዲ ሓትናሲ ነቲ ዘምኡ ዝወለዶ ሓውሲ፣ እቲ ዘምኡሲ ነቲ ዘምኡ ሓው ኣኩ እዩ ሞይቱ። ዋይ፣ ዋይ፣ ኣንታ ዝራብሲ እንታይ፣ ብምንታይ ካይ ዘይትሕካሲ? በይትሕካ። ዋይ፣ እታ ገንዘብ እኮ እዩ። ዋ፣ ቀራቢ ሰብ እኮ እዩ። እምበቦይ ዝግብ እዩ። ዓውቸ ኢልካ ዶ ክላ? ተውን ዓውቸ። እንታይ ኸ ይኾን? እዞም ገዛና እኮ እዮም። ናይ ታክሲ 10 ቅርሺ ሃቡኒ ኢለዮም ሲ፣ ችድ ውፃእ ኢሎም ካብ ገዛ ኣባርሮምኒ። እግዚሄር የርኢኻ ዳ ብራዘር። ዝረኣየ ዓይኑ ይብራህ። ዝረኸቦ 1 ሚልዮን ቅርሺ ንሽልም ኢና ኢሎም። ዋይ። ኣታ ሓወይ፣ ፎቶ ከይበርፂ ድዮም? እንታይ እየ ዝመስል ወደ? እንታይ ማ ትገብር ረኽሊ? ይድውለሎም። እንታይ ኢለ ዋይ ዋይ። ክድውለሎም ድማ፣ እኒኦ እየ ድማ ኩሎም። እዋ። ዋላ ፍርቂ ሃቡኒ፣ እቲ 500,000። 10 ቅርሺ ሃቡስ 1 ሚልዮን ክሽልሞ። ሄሎ። ሄሎ፣ ኣቤት። ኣቦይ ዓውቻ እያ። ያ? እኒአኹ እያ። ኣይትሃሊ፣ ብኡ ጌርካ ጥፋእ። ኣውና። ብስሩኸ ጓል እባ ወዲ ድየ? ሄሎ። በቃ ውሕድ ኣባ፣ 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 ኣባ። ኣያ፣ ኣባ፣ ኣባ፣ ኣባ። ኣንታ፣ ኣንታ፣ ስቕ በል። ስልኪ የዋግእ ኣለኹ፣ ስቕ በል። A few moments later. እንታይ ኮንካ ትርብሸኒ ኣለካ? ክላ፣ ሕዚ ደኣ ከይዱ ይኸውን። መን እዩ እሱ? ሌባ ኣትዩ ገዛና ይሰርቕ ነይሩ። ወዲ ደጓል፣ ሰሪቖም ምስ ወጹ ኢኻ ደኣ ትነግረኒ። መምህር ፍትሃ ነገስ። ኣቤት። እዎ፣ እሞ ኸዚ ትርኢ ኣለኻ መምጽእየይ ገዛ ክራይ ውስኽ ክብለካ እየ መጽየ። ሃምዛ ትፈልጠኒ እያ እሞ፣ እዛ ናይ መምህር ደሞዝ ሃምዛ ትፈልጣ እያ። ጸኒሑ ይቋረጽ፣ ጸኒሑ ንወሃብ እዩ እኒኦ እዚ ነገር እሞ፣ ኣነስ ሃመይ ገይረ ውስኸካ? እዚ ናብራ ትፈልጦ ኣለኻ። ጣፍ ላዕሊ ወጺሑ። ሽንጉርቲ ጥራሕ እዩ ቀኒሱ እኒኦ። ብሽንጉርትስ ሃመይ ኢለ ክነብር ይኽእል ኣነ? እሞ ኣነ ኣብ ስዕረት ሱቕ እየ ልብል። ጾም ክኾን እንተሎ ግን ወስኹ ስለ ልብል ወስኽ ይብለካ ኣለኹ። ኣብ ጾም ጾምስ ንውስኽ? ሃማያ እወ። ኣብ ጾም ብዕራይ ዲኹም ትሓርዱ? ክዝፈልጥ ኣካይዳ፣ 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 ሙታሕ እንዶ ዝዓለም። ክዝፈልጥ ኣካይዳ፣ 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 ምቾት እያ ዝዓለም። ንዝፈልጥ ኣካይዳ። ኣዮ፣ ፎ፣ ፎ፣ ሓጎስ፣ ኣይ፣ ዓርኪ ሓጎስ፣ ዋይ፣ ጸገም ዲኩም፣ ዋይ፣ ኣቦይ ሙት ጸገም ዲኩም፣ ዋይ፣ ለሚነ ሴታ ኸዊልኒ ትብሉ፣ ዋይ፣ ብዜማ ጌርኩም ደይትልሙኒ? ዜማ ጌርኩም የልምን ኣለኹም። እማ ግጥሚ ትውስኽሉ፣ ዋይ፣ ኣነ ብግጥሚ እያ ልምን ነይራ ቀደም። እንታይ ልብል ግጥሚ ነይርኒ መሲልኩም? ዓርቢ ምሸት ነይሩ ኣጋግዘ፣ መሓዛና ኩዕሶ ዝሓዘ፣ ክንጻወት ሓቲቱና፣ ሕራይ ኢልና ተቐቢልና፣ ኣብ ጽርግያ ኩዕሾ ጀመርና። ዓባይ ማኪና ትመጽእ ልቲ ቆልዓ። ከዝመን ተሓታቲ። እንድዒ የኾነይ። ንጻወት ለለ ባዕሉ። ናብ ጽርግያ ላትወና ባዕሉ። ንተጋጨየ ለባዕሉ። ወሊደ የዕብየካ። ወሊደ የዕብየካ። ግደፈያ። መርዓት ገዲፍካ ትመጽእ። ኣንታ ኣነስ፣ ኣንታ ኣነስ ንዓኻስ። ኣንታ ስምዓኒ እዩ። ኣንታ ወደነያ ግደፍ። መርዓት ሽካር ኣንካ። ለካ ከምዚ ይብሉኒ እዩ። ኣነ ኢለ ኣለኹ። ሓጻር መራር ካብዛ ገዛ እዚኣ ትወጹ። በዚ ትምጽእ እንዳ እታ ገዛ ትፈርስ እንትያ። ዋ፣ ዋ፣ ዋ። በቃ ኣብዛ ገዛ እዚኣ ትቕመጡ። ጀሚርዎ ከዓ ሰብኣይ። ጽቡቅ ከዓ ኣዕሪፍና ነይርና። ሃለው፣ ለው፣ ለው፣ ለው። ኣይ፣ ሕዚ ከዓ የዕርፈና ዝወሰዶ መለሶ ዝኾነ ሰብኣይ። ሰበይቲ፣ ብሰንኪ ትወድኺ እዩ። ውከት። ሕዚ ተዘረበቱ ጉዳይ። ናይ እንታይ ጉዳይ? ጀነራል። ዋ፣ ዋ፣ እወ፣ በል። ስምዑ፣ ኣቑሑትኩም ጠርኒፍኩም ትወጹ ሕዚ እውን። ሕዚ እኮ ኣይትወጽን ኢኹም፣ ጽንሑ ኣብዚ እኮ ኢልካና ነይርካ። ኢለ ድየ? ወይልካና። ዋ፣ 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 በሎ፣ ዋ፣ ዋ፣ ዋ። ውጹ ንስኹም፣ ውጹ። እቲ ገዛ ሰፈር ታንኪ ኣጽዋር ማጽዋር ክትገብሮ፣ ሕለፍ ውጹ፣ ውጹ፣ ውጹ በል። ጓል ሰብ የጥኒሱ እምበር እንታይ ዶ ገይሩ እዩ? ኣጥኒሱ? ዋይ፣ ዋይ፣ ተመስገን። ኣንታ ዕልል ደኣ ዘይትወጣ ኮይንኩም። ዕልል፣ ዋይ፣ ዋይ፣ ኣንቲ ዕልል መሃንሳ ጓል። ወይልከ ወይ። መጫጭ ሙጭጭላይ ዝኾነት ቆልዓ። እረ። ሁከተኛ ዝኾነ ሰብኣይ። እዛ ርግምቲ ቆልዓኻ ክትመኽሮ እኮ እያ። ክትመኽሮ እያ። ወይለይ ድኻ እያ፣ ድኻ እያ በለት። ዋይ። እወ ድኻ። ዋ፣ ኣቲ፣ ዋ፣ ኣቲ ከይኩርኩመኪ። ካብ ማ ትጅንጅና እንተለኻ ሃፍታም እየ ኢለልካ። ሃፍታም እየ እኮ ሕዝለ። ዋ፣ መን ድማ ድኻ ኢልኪ እዩ? ኣካውንት ሃብኒ እኮ እየ ኢለልኹ። ለኣኸለይ። ኣካውንት ሃቢ። ሂበካ እኮ። ዋ፣ ና ቅንጨ ባንክ ኣካውንት እኒአኪ? ዋይ፣ እንታይ ቅንጨ ኢኻ? እንታይ ቅንጨ ኢኻ ትብላ? ና ዶግዓ ባንክ ኣካውንት እኒአኪ? ና ቆላ ባንክ? ዋይ። ታማ፣ ኣብኦም እየ ኣነ ቅርሺ ለቕምጥ። ዋ፣ ና ቤት ባንክ፣ ቤት፣ ና ባንክ ኣካውንት እኒአኪ? ዋይ፣ ፈሊጥኻስ? ዋ፣ ፈሊጥኻ ዝበሃል የለይ። ዋ፣ እዚኣ እያ ኣካውንት እንድሕር ሃሊክና እዚኣ ንሃብ፣ እንተደይ ኮይኑ ትረብሽኒ። ዋ፣ እንተደይ ኮይኑ ግን፣ ናጋ ሰንበት፣ ላፍቶም ትብልየን ለኽ ባንኪ ቅርሺ ኣታዊ ገብረልኺ እየ። ታረኛ። እግዚኣብሔር ይመስገን። ውጽኢትኺ ለርኢ ኣሎ፣ ቅልል ዝበለ መጥባሕቲ ክንገብረልኺ ኢና። ስለዚ ዕድመኺ ክትነግረና ኢኺ ሄለን። እሺ። 25። እርግጠኛ ዲኺ ሄለን? እቲ መደንዘዚ ብመጠን ዕድመ ስለ ዝበሃው እዩ። እሞ 28። 28። ሕዚ እውን ደጊመ ዝጥይቐኪ ዘለኹ፣ እቲ መደንዘዚ ኣብ ጥዕና ጸገም ከምጽእ ስለ ዝኽእል እዩ። ትክክለኛ ዕድመኺ 28? እሞ 32 እዩ ዶ? 32። ዝተሰሓሓተ ዕድመ ተኾይኑ፣ ሰውነትኺ ሸባና ምግባር ዕድል እኒአዎ። ዋ፣ 40። 40 ዶክተረይ።